ድምፂ አሰና እዚ ካብ ከተማ ለንደን ዝመሓላለፍ ድምጽኹም ድምፂ አሰና እዩ። ساعات أقيدو وغن عسل حبر سبر وغن تعاكب السبسب وغن تعاكب السبسب في اللي كان سبتلازي سلام لحزبي تبني أخيرنا لو تغني عديكم هوام تداني ساعات أقيدو ድምፂ አሰና بساتلايت أبنايل سات أبعثر تحدى شحن شدشت 179 ميجا هرتز Polarization vertical ناب إرتران كبابيان معلتاوين 24 ساعتات زم حلالف أبمل عالم زركبو إرتراويان أبزدلي وساعات أمربب حبريتا سناداتكم بإنترنت زكتاتلو بولنتاوي أبركتو حزب تدقفو ድምጽ ህዝብ ዘቃለህ ነፃ መደበር ፈነወ ራዲዮ ኤርትራውያን እዩ። سلام كبرات تغادت ድምጽ አሰና ከመይ ትውዕሉ ኣብ ናይ ሎም ሶኒ 13 حسب ደብና ፈለማ ዜና ቀጽልና ቁንቁኛ ንደመር አዲ አገዲፋ ሰሓትና አትናፍቂዮ ብዝብል አርእስቲ ጽላል ካብ ሕብራት መንግስታት አሜሪካ ዘዳለው አንቀጽ ከምኡ ድማ መሐመድ እስማዒል ካብ ካሊፎርኒያ ብረት ዓዋተ ሃቡኒ ብዝብል አርእስቲ ዘዳለው መልእኽቲ ከነቅርበልኩም ኢና። ፈለማ ግን ዜና በርእስታቱ ክንጀምር። ኢትዮጵያዊ ነቢ ሱራፊኤል ደምሴ ኣብ ኤርትራ በፂሑ አዲስ አበባ ድሕሪ ምምላሶ መንግስቲ ኤርትራ ብዙሓት እስራት የሳቂ ከም ዘሎ ገሊጹ። ብስዑድ ዓረብ ዝምራሕ ምሕዝነት ኣብ የመን ኣብ ዘካየዶ ደብዳብ ነፈርቲ 29 ቆልዑ ክመቱን ከለው 30 ቆሲሎም። ሊብያ ኒጀር ሱዳንን ጫድን ዶባተን ንምጽናዕ ሓበራዊ ማእከል ስርሒታት ንምቋም ከም ተሰማምዓ ማእከል ሓበሬታ ሱዳን ኣገንዚቡ። ሓደ ካብ ዕጡቃት ተቃወምቲ ኢትዮጵያ ሃገራዊ ግንባር ሓርነት ኦጋዴን በይናዊ ተኽሲ ዶው ናይ ምባል ስጉምቲ ከም ዝወሰደ ሮይተርስ ሓቢሩ ዜና ብዝርዝር። ኢትዮጵያዊ ነቢ ሱራፊኤል ኣብ ዝሓለፈ ሰሙን ኣብ ቤተ ምእመናን ኣብ ዘካየዶ ናይ ጸሎት መደብ ኣብ ኤርትራ ብእምነቶም ብዘይ ዝኾነ ገበን ኣዝዮም ብዙሓት መንእሰያት ኣብ ቤት ማእሰርቲ ይሳቀዩ ከም ዘለው ምስታ ቀዳመይቲ ነፋሪት ኤርትራ ኸይዱ ምስ ምንባሩ ብዓይኑን ዝረአዮ ሕሰም ቃል ምስክርነቱ ንምእመናን ኣካፊሉ። ንሱ ኣብ ኣስመራ ብጸንሐለን መዓልታት ምስ ሰበ ስልጣን ኤርትራ ብዛዕባ ምፍታሕ እሱራት ኣመልኪቱ ክዘራረብ ከም ዝፈተነን ዝዕግብ መልሲ ከም ዘይረኸበን ብኣንጻሩ እቲ መንግስቲ ንጹሃት ዜጋታት ንነዊሕ ዓመታት ከሳቂ ከም ጸንሐን ዘሎን ጀለምታ ንብዓት ብምስናይ ነቶም ምእመናን ተኣሲሮም ንዘለው ኣሕዋትን ኣሓትን ብጸሎት ክንሕግዞም ነቶም ዘሳቂዎም ዘለው ኢሳያስ ዝመራሕዮም ሰይጣውንቲ ድማ ኣምላኽ ክቐጽዖምን ኣሰርቶም ከም ኣምዝኣመሰሉ መራሕቲ ከም በዓል ሳዳምን ቀዛፍን ክስዕቡ ናብ ኣምላኽ ምሕጽንቶኦም ከቕርቡ ጸዊዑ። ነቢ ሱራፊኤል ኣስዒቡ ኣነ ኣስመራ ብዝኸድኩሉ ኣጋጣሚ ህዝቢ ኤርትራ ንሰላም ዘለዎ ጽምኣት ተዓዚበ ግን ከኣ ኣብ ፍቐዶ ጎዳጉዲ ዝሳቀዩ ዘለው ንጹሃት ኤርትራውያን ከም ዘለው ድማ ኣረጋጊጸ መጽየ ድሕሪ ምባል ብዛዕባ ምፍታሕ እሱራት ስለ ዝሓተትኩ ጥራይ ጠንቋላ ኢሎሙኒ ኣየ ናይ ጠንቋላ ኢኸ እሱራት ይፈትሑ ዝብል ክርዳእኒ ኣይከኣለን ኣነ ንምንታይ ብዘይ ገበን ሰብ ዝእሰር ሰብ ምስቃይ ወዲ ሰብ ኣይፈትዎ ኣምላኽ ኣይፈትዎ ጥራይ ዝበልኩ ካልእ ሕማቕ ነገር ኣይተዛረብኩን ክብል ንምእመናን ወሲኹ ገሊጹሎም። ነቢ ሱራፊኤል እቲ ናይ ሽዑ መዓልቲ መደብ ሙሉእ ብሙሉእ ንኤርትራውያን እሱራት ዝምልከት ጥራሕ ገይርዎ ከም ዝወዓለን ንጭካነ ኢሳያስ ኣምሪሩ ከም ዝገለጸን ከም ዝኾነኖን ካብ ሕጂ ንድሓር ስለ ኤርትራውያን ውፅዓትን ጭካነ ስርዓት ግደፍን ኣብ ዝኸደ መድረኽ ክዛረብን ክጽልን ምዃኑን ፍትሒ ዝጎደሎ ሰላም ሙሉእ ክኸውን ከም ዘይክእልን ከም ዝሓበረ ኣብቲ መደብ ዝተኻፈሉ ኤርትራውያን ገሊጾም።
بسعود عرب زمرح محزنات اب يمن اب زكايدو دبداب نفرتي 29 قلعو كمتون كلو 35 قصلو اغراوي قيح مسقل حبيروم اتم قلعو باوتوبس ناتغعازن كلو يوم اب سميناوي اوراجا سعادا دهيان اب استبهال عداغا بجمله حليقوم بناي شعاويان حتو تقاوم تزمرح منيستر تعنا نقطري موتي 43 كبكب له خلو اتم زقصلو الصن حدن مخانم محبارو اتزينا يملكت ولك ملاخ سرعة إسياس أكال نايتي أب يمن أنصار حوتو زكايد زلو محزنات نايسوني هاقرات كخون كلو نفرت نايت محزنات كاب ودب عسب ناتبقسا 5 عام سلامت كعاتي فتسما 5 اللوا يفلات حدا كاب عطقات تقامت إثيوبيا هاقراوي قنبار حرنط أوغادين باتي أب إثيوبيا بزتن زرربن قجت نمفتح زوسد زلو سقومت تتوابعو بيناو تخصيد دو ناي مبال سقومت 5 وسدا مقلاصو رويترز حبيروم اتي كاب سحن 984 تحيزو كاب إثيوبيا من تصال بعتق برت زقاله زنبره ودب دحر ممصا قدامه منيستر ابي ناب سلطان كاب مزغب اشبرت 5 تسرزه زفلطيوم ليبيا نيجر سودانن چادن اب موداتا ناي زحلف سمون اب كارتوم اب زغبرو ناي منيسترات اخيبا صزتا دوباتن نمصنا حوراوي ماكل سرحيتات نمقام كم تسامع ماكل حبريتا السودان اغنزيبوم تزقوم ماكل سرحيتات اب تزوبا حبراو سرحيتاتن كوللاتاتن كم زكايد تحبريتا يرد اب تاخيبا استرخبه منيستر غدايات وصاي ليبيا زوبانا بحبار كنغطمو زغبانا بدوهتات الله دحر مبال تي سلامن مرغغان اب موحاس اجام زلو ماكل حبراو سرحيتات بزوباون اغراون درجان زرخبه دغف موغيسوم زي خبركم سمعت دمص اسنا اماريل اياسو زدالو زينا بزي فصم مسز طرف مدبات ناي حدغكم سناي مكتتال أسكمدول تو فره ومدانان واسكمدول تو حشاشات وسكي من هقيا أمان اللي شعبنا للرحمن شعبنا إلا قبأتو ولا قبأت حالتو لا تحزنن إلا أنا مشتاتو بدير استعمار أفكار يوم من أفياتو وحنا قلقينا غسل قلوب مرباتو كافلناه كرمناه انبديبو اللي نايتو واللي نايكاتو ومع الأمان الشعب وحيز قبتو يتر أو متهرقاتو يتر أو متهرقاتو الشعب قنص وكونيه للقالي أمع الشعب قنص وكونيه للقالي سند اللولة لإلي كم نواي للتالي سند اللولة لإلي كم إنساي لتوالي أمع الشعب قنص وكونيه للقالي أمع الشعب قنص وكونيه للقالي سند اللولة لإلي كم نواي للتالي سند اللولة لإلي كم إنساي لتوالي شعب انت قاما فتح من دي وديه شعب انت قاما فتح من دي وديه مطور حد من بدر وحد من دي سديه خايم من تولد أمر تاريخ وصول تهاجيه حنا نوسن الثاني من قبلاتي للتاكي
حنا نوسنا نساني من قبلاتي نتاكي وانتو خاين وانتو طيل ماي وانتو خاين وانتو طيل ماي نواي كاي تتالي الحوام موعلاي وانتو خاين وانتو طيل ماي وانتو خاين وانتو طيل ماي نواي كاي تتالي الحوام موعلاي نهب قبت حيسنا لعب شو ما تتمرح نهب قبت حيسنا لعب شو ما تتمرح واحنا سين بتزحنا بدستورة المقراح انفتن حد بدينا وبترقبنا جقاح إلا ناينا بناتا يمرح وينتمرح إلا ناينا بناتا يمرح وينتمرح وانتو خاين وانتو طيل ماي وانتو خاين وانتو طيل ماي نواي كاي تتالي الحوام موعلاي وانتو خاين وانتو طيل ماي وانتو خاين وانتو طيل ماي نواي كاي تتالي الحوام موعلاي من اللي تباسو نتباس من اللي تعارو نتعاري من اللي تباسو نتباس من اللي تعارو نتعاري كم مرحونا نتمرح يندلوينا ليلي ثم نتبع وقلب كم من واين التالي يوم لا تتبصحنا وكرعتنا حلالي يوم لا تتبصحنا وكرعتنا حلالي أمعل الشعب قنص وكونيه للقالي أمعل الشعب قنص وكونيه للقالي سند اللولة للإلي كم نواي للتالي سند اللولة للإلي كم إنساي لتوالي قنقنيا ندمر عدي أغدي فاس حاتنا أتنافقيو أبز حلف ورحي أمونغو إيرتران إثيوبيان هندبتاوي مسرح سلام كم زجمرة تذكريو سعيبوك قدامي منستر إثيوبيا دكتور أبي أحمد نابي إيرترا والكملاغ إساس دمانا بإثيوبيا وقعوي عدات بمفتسام كم بخور فقرام نغيك تصلو تخلكيلو مزنبرو منسيات بزامسل متحقوافن متونز حلفك مسمسن اتين 10 عمتات بتصرفن صلئن تبحيتو زنبرا لساناتن مرحبي بوزهانن بندمر نفقر حد إنا زبل ماي زيت عامل فلسفنا تتكيوم اتي بزي قلوصنتن نتي بسبب دوب تباهيلو أمونغو إيرتران إثيوبيان استخايدو كيناتن بسعبينو 10 تشحات هيوت سبزت فا محبراوي تكالاتن تحت قرصن زعنوه ببليونات دولار زقمت هابتي زباخنن مبتتان سدرا بيتات زسعبن تنقي عشش بمبالن وشتاوي قسلخا كيف وسكان ندمر تبلك عليا وجه صباحه تزمر زلا اتي زياده زحزنن زدن صندما غلغله ኤርትራውያን አህዋቶም መዘንኦምን ቤተሰቦምን ኣብ ስደት ተበታቲኖም ሕሰም እናሕለፎ ኣብ ማሕዩር ስርዓት ግደፍ እና ተሳቀዩን በሐለን ግጥሜት እና ተገርፉን እንከለው ኣብቲ ስርዓት ግደፍ ጠጂእዎ ዘሎን እዋናው ጉዳይና አረሲዕና ኣብ ጓል መንገድ ዝህውትት ንደመር ዝብል ሰሚናራትን አኼባታትን ምስ ኢትዮጵያውያን ባንዴራታት ኤርትራን ኢትዮጵያን ተሰኪሞምን ናይ ኢሳያስን አቢ አሕመድን ስእሊ ዘለዎ ካናቴራ ለቢሶምን ከዕንድሩን ክጭርሑን ምዕዛቢው አንቶም ሰባት ንመሰልኩምን ሃገርኩምን ብጭቂልኩም ዘይተዛረብኩምን ብዛዕባቴ ብስርዓት ግደፍ ዝርገጽ ዘሎ ህዝብኹም ዘይተማጎትኩምን ንደመር ንፈቀርን ሰላም ሰፊኑን ክትብሉን ከለኹም እምበርዶ ኣይዓበድኩምን ክሳብ መዓሲኹም ንመብጽዓ ስዋዓት ረጊጽኩም ኣብ መጻወድያ ውልቀ መላኽ ስርዓት ግደፍ ኣቲኹም አንጻር መሰልኩምን ህዝብኹምን ብዕድል ደቅኹም ክትጻወቱን ዓገብ ቅድምቴ ምስ ኢትዮጵያ ሰላም ጌርና ተፋቂርና ኢና ሓደ ኢና ኢልኩም ንመንነትን ክብርን ህዝቢ ኤርትራ ዝብሕጉግ ተንኮል ምእታውኩም ምስ ኤርትራውያን ኣሕዋትኩም ተደሚርኩም ኣብ ሓደ ዳስ ወይ ኣዳራሽ መዓልቲ ናጽነት መዓልቲ ስዋዓት ሓድሽ ዓመትን ካልእ ኣጋጣሚታትን ብሓባር ይህን ምሂን በሉ
ዝኾነ ሕብረተሰብ ቀዋማዊ መንግስቲ ካብ ህዝቢ ዝተወከለ ባይቶ ናጽነት ሃይማኖት መሰል ምእካብን ሓሳብካ ምግላጽን ምዕሩይ ቁጠባዊ ትካላትን ማሕበራዊ አገልግሎትን ተሓታትነትን ግሉጽነትን ዘይብሉ እንተኾይኑ ጥዕና ዘለዎ ህዝቢ ኣይኮነን። ህዝቢ ኤርትራ ወናን መሬቱ ጉዳይን መሰሉን ኣይኮነን። ውልቀ መላኺ ኢሳያስ ንኤርትራን ህዝባን ከም ውልቃዊ ንብረቱ ይቀትሎ ይሸጦ ይኣስሮን ናብ ስደት ሃጽ ክብል ይግድዶን። ኣብ ኢትዮጵያ ዝካየድ ዘሎ መስርሕ ንደመር ብቐንዱ ንኢትዮጵያ ስለ ዝምልከት ካብ መስመርናን ቀዳምነትናን ወፂና ኣብ ጉዳይ ኢትዮጵያ ምትኳርን ብመደረታት ዶክተር አብይ አሕመድ ምምሳጥን ብዛዕባ ኣብ ኤርትራ ዘሎ ምግሃዝ ሰብኣዊ መሰል ንዛረብ። ውልቀ መላኺ ኢሳያስ ን10 ዓመታት ስርዓት ወያነ ጎቢጥዎ ዘሎ መሬትና ከይሰሓበ ዶብና ከይተሓንጸጸ ምስ ኢትዮጵያ ዘተዝበሃል የለን ብምባል ሃገራዊ ቅዋም ከይንደፍን ሃገራዊ አገልግሎት ከይተርፍን ከም መመኽነይታ ክጥቀመሉ ከም ዘይጸንሐ ድሕሪ ህልቂትን ስደትን ጉዳይ ዶብና ቀዳምነት ዝወሃቦ ኣይኮነን ክብለና እንከሎ ነቲ ህግደፍ ትማልን ሎምን ዝሃቦ ተገራጫዊ መግለጽታት ከነዋጥሮ እዩ ዝግባአና እምበር ንሱ ኣብ ዝተኸሎ ጓይላ ከነጣቕዕ ዘምሕረልና ኣይኮነን። እዚ ንደምር ሓደ ኢና ንፋቐር ዝብል እዋናዊ ጭርሖ ዶክተር አብይ አሕመድ ብዘይካቲ ምስ ኢትዮጵያ ዝነበረ ምትፍናን ንግዚኡ ምህድኡ ንህዝቢ ኤርትራ ክንዲ ፍርኣድር መኽሰብ የብሉን። መንግስቲ ኢትዮጵያ ከም ምርኣያ ጽቡቕ ድሌትን ሰላምን ንህዝቢ ኢትዮጵያ ዘርብሕ ለውጥታት ብተግባር ከርኢ ንዕዘብ ኣለና። እሱራት ምፍታሕ ምስ ተቃወምቲ ምዝታይ ማዕዲ ዘተ ምኽፋት ኣብ ስደት ዘለው ዜጋታት ናብ ሃገሮም ክምለሱ ምዕዳም ንህዝቢ ይቕረ ምባልን ጉድለትካ መቕባልን ኣብ ህዝቢ ሰፊኑ ዝነበረ ቅርሕንትን ምጥርጣርን ምህዳእን ገለ ካብቶም ፍሩያት ኣብነታት እዮም። ስርዓት ህግደፍ ግን ከም ኣመሉ ብትዕቢት ተዋሒጡ ብኢደዋኒኑን ብዘያፍልጦ ህዝቢ ኤርትራን ሎሞን ምስ ኢትዮጵያ ዝተፈላለዩ ውዕላት ይገብር ኣሎ። ስርዓት ህግደፍ ሓልዮት ህዝቢ ኤርትራ ስለ ዘይብሉ ብመጻኢ ዕድል ናይቶም ኣብ ኢትዮጵያ ዘለው ልዕሊ 150,000 ኤርትራውያን እውን ኣይተዛረበን። ንዓመታት ብዘይ ፍርዲ ኣሲርዎም ዘሎ ዜጋታት ክፈትሕ ንሰብ ርእሰ ማልን ክኢላታትን ኤርትራውያን ናብ ሃገሮም ኣትዮም ኣብ ልምዓታዊ መደባት ኣበርክቶ ክገብሩ ኣየተባብዐን። ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ስዑድያ ኬንያን ሱዳንን ዑደት ኣብ ዝፈጸመሉ ኣብ ዝጓዓዘላ ዝነበረ ነፋሪት ኣብተን ሃገራት ተኣሲሮም ዝነበሩ ኢትዮጵያውያን ኣፍቲሑ ምስኡ ሒዝዎም ናብ ሃገሮም ዝተመልሰ ገለገለ ኤርትራውያን መራሒና ኢሳያስ እውን ካብ ኢትዮጵያ ኤርትራውያን እሱራት ሒዙ ክምለስ እዩ ኢሎም ከዕልሉ ጀሚሮም። ሓደ ተዋዛይ ኣይፋል ኢሳያስ ካብ ኢትዮጵያ ኤርትራውያን እሱራት ዘይኮነ ነፃ ዘውፅእ ኣብ ኤርትራ ዝእሰሩን ኣብ መዝገብ ከዳዓትን ተቃወምቲ መንግስትን ዝሰፈሩ ደለይት ፍትሒ ሒዙ እዩ ዝመጽእ ኢሉ መለሰ ይበሃል። ብዘይካቲ ኣብ መራኸቢ ብዙሃን ኢትዮጵያ ዝተረኣየ ንመላኺ ኢሳያስ ተዋሃበ ናይ ሃፀያት መሳፍንትን ዓቀይቶትን ገጸ በረከት ካልእ ብግሁድ ዝተረኣየ ህያብ እኳ እንተዘየለ መን ይፈልጥ ኢሳያስ ኣብ ኤርትራ ዝዳጉኖም እሱራት ካብ ኢትዮጵያ ተማሊኡ ክኸውን ይኽእል እዩ። ስርዓት ህግደፍ ብዘይካቲ ኢትዮጵያን ወደባት ኤርትራ ዝርዝር ውዕላቱ ዘይተነጸረ ክትጥቀመሉ ከቲምዎ ዘሎ ምስጢራውን ዘይምዕረይን ውዕል ንኤርትራውያን ደለይት ፍትሒ ንምህዳንን መቃለስ ቦታ ንምኽላእን ዘይሕጋዊ ቁጠባዊ ንጥፈታት ንምክያድን ካብ ተነጽሎ ዓለም ትንፋስ ንምርካብን እዩ። ሕሉፍ ባህርያት ስርዓት ህግደፍ ከም ዘረጋግጾ ንግሆ ዝፈረመ ውዕል ምሸት ክስርዞ ሕፍረት ስለ ዘይስምዖ ሎሚ ምስ ሓደ ክፋል ኢትዮጵያ ጀሚርዎ ዘሎ ፍቕሪ ካቲም ናይ ኢድ ከይተገዝአ ፍቕረይ ወዲኤ ከም ዝብልን ምስቲ ኣቐዲሙ ዝፈትሖን ዝተባእሶን ወገን ተገምጢሉ ዳግማይ ቃል ኪዳን ከኣስር ኣይሓንኽን እዩ። ስርዓት ህግደፍ ኣብ ሓፂር ዓመታት ምስ ኢትዮጵያ፣ ሱዳን፣ ሶማልያ፣ ጅቡቲ፣ ግብፂ፣ የመን፣ ስዑድያ፣ ቀጠር፣ ኢማራት ዓረብ፣ ኡጋንዳን ካልኦት ሃገራትን ክንደይ ግዜ ተመሓዚዩ ክንደይ ግዜ ተባኢሱን ክንደይ ግዜ ድማ ተዓሪቑን ናይ ቀረባ ትዕዝብትና እዩ። ህግደፍ ኣብቲ ኣብ የመን ዝካየድ ዘሎ ውክልና ኩናት ስዑድ ዓረብያን ሕቡራት ኢማራት ዓረብን ጣልቃ ብምእታው ወደባትናን መያትናን ብምምጣው የመናውያን ይቕዘፉ ኣለዉ። ህዝቢ የመን ኣብ እዋን ብረታዊ ቃልሲ ህዝቢ ኤርትራ ቀንዲ ሓብሓቢናን በዓል ጽቡቕ ውዕለትናን እዩ ነይሩ። እቲ ኣብ የመን ዝካየድ ዘሎ ኩናት ኣብ መንጎ ኣመንቲ ሱንን ሸዓን መን ዓብለለን ከምኡውን ኣሜሪካ ትመርሐን ሃብቲ ዝግሕጣን ጽልዋታትን ዘስፈሓን ምዕራባውያን ሃገራት ዝምወል እዩ። ስርዓት ህግደፍ ድማ ካብተን ሰቡራይ ገንዘብ ንምግሓጥን በትሪ ካልኦት ብምዃንን ኤርትራዊ መንእሰይ ኣብ ዘይምልከቶ ጉዳይ ክጠብሶን ክህልቆን ይወጣወጥ ኣሎ። ኣብ ሓደ ጉዳያት ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ንህዝቢ ኤርትራ ዘለዎ ሰናይ ምንዮት ካብ ናይ መላኺ ኢሳያስ መግናሕትን ኣረሜናዊ ጠባያትን ዝበለጸ እዩ። እቲ ንደመር ንካፈል ዝብል ቃላት ግን ቀይሕ መስመር ይሰግር ስለ ዘሎን ጥዑይን ሕሙምን ኮሚደረ ብሓንሳብ ተቐሚጡ ጥዕና ስለ ዘይህሉን ዶክተር አብይ አሕመድ እንታይነትን ሓቅታትን መላኺ ኢሳያስ ኣብ ምፍላጥ ይደናገር ከይህሉ ወይ ድማ ብፍላጥ ኣብደልሃመት ከይኣቶ የጠራጥር እዩ።
ኢትዮጵያ ከም መቐጸልታ ጽቡቕ ድሌትን ንደመርን ኣብ መንጎ ሃይማኖት ኦርቶዶክስ ኤርትራ ዘሎ ምፍላይ ክትሽምግል ከም ትሰርሕን ድሌት ከም ዘለዋን ሓቢራ ከም ዝፍለጥ ዶክተር አብይ አሕመድ ነትን ዓመታት ኣብ ክልተ ተመቂሉ ዝነበረ ሃይማኖት ኦርቶዶክስ ኢትዮጵያ ናይ ዕርቂ ተበግሰብ ሙሳድ ነቶም ኣብ ስደት ዝነበሩ ላዕለዎት ጳጳሳት ኦርቶዶክስ ናብ ሃገሮም ተመሊሶም ጠንቂ ምፍልላይ ሃይማኖት ኦርቶዶክስ ኢትዮጵያ ብርግጽ እንታይ ምዃኑ ብዝርዝር ምግላጽ ዘይከኣል እኳ እንተኾነ ኣቐዲሙ ዝነበረ ስርዓት ብዝተኸተሎ ጉጉይ ፖሊሲ ምንባሩ ግን ዘካታ ኣይኮነን ኣብ ጉዳይ ሃይማኖት ኦርቶዶክስ ኤርትራ ንዶክተር አብይ አሕመድ ክንጸረሉ ዝግባእ ሓቂ ኣሎ ኣብ ኤርትራ ኣብ መንጎ ኣመንቲ ኦርቶዶክስ ጸገምን ምፍልላይን የልቦን ኦርቶዶክሳዊት ቤተክርስቲያን ኤርትራ ንዘበናት ንጹር ሕግታትን መንፈሳዊ ንጥፈታትን ከተካይድ ጸንሐት ሃይማኖታዊ ትካል እያ ይኹን እምበር ካብ ጽባሕ ናጽነት ኤርትራ ስርዓት ግደፍ ኣብ ኩለን ሃይማኖታት ኤርትራ ኢዱ ብምእታው ኣብ ትሕቲ ሙሉእ ምቆጻሩ ከም ዘእተዋን ውሽጣዊ ደንብታትን ወጊነን ብሕግታት ህግደፍ ከም ዝመሓደራን ንብረተን ከም ዝውረስን ገይርዎን ብዘይካዚ ስርዓት ግደፍ ኣብ ኤርትራ ንሱ ዝደልዮም ኣብ ትካላት ሃይማኖት ብምሻም ያዕ ንዝበሉ መራሕቲ ሃይማኖት ብምእሳርን ትካላት ሃይማኖት ከም ዝዕጸዋን ኮይነን ስርዓት ግደፍ ኣብ ውሽጢ ኤርትራ ከይተሓጽረ ነቲ ኣብ ስደት ዘሎ ህዝብና መንፈሳዊ እምነቱ ከካይደሉን ደቁ ክምህረሉን ዝወነኑ ኣብያተ ክርስቲያን ኣብ ትሕቲ ቁጽጽሩ ንምእታው ብዙሕ ሽርሕታት ኣካይዱ ብሰንኩ ድማ ኣመንቲ ኦርቶዶክስ ኤርትራ ብህግደፍ ዝምእዘዝን ካብ ኢድ ህግደፍ ነፃ ዝኾነን ኣብ ክልተ ተመቂሉ እዚ ጉዳይ እዚ ስርዓት ግደፍ ስልጣኑን ምንዋሕ ዝፈጠሮ ዕንቅፋታት እምበር ጸገም ህዝቢ ኤርትራ ወይ ኣመንቲ ኦርቶዶክስ ስለዘይኮነ ዶክተር አብይ አሕመድ ንኢሳያስ ጠንቂ ኣብ ክልተ ምምቃል ኦርቶዶክስ ኤርትራ ንስኻ ኣብ ጉዳይ ሃይማኖት ኢድካ ብምእታውካ ስለዝኾነ ኣብ ዓለማዊ ጉዳያት ኣድህብ ዝኣሰርካዮም መራሕቲ ሃይማኖት ፍታሕ ኢሉ ኢሳያስ ንገዛእ ርእሱ ካብ ሓጢኣቱ ክናሳሕ ክምዕዶ ኣለዎ ኤርትራውያን ኣብ ዝሃለና ንሃሉን ናይ ኣተሓሳስባ ፍልልያት ይሃልዎናን ንድሕነት ሃገርናን ህዝብናን ጠጠው ክንብል ሓላፍነት ኣለና ሃገርና መዕንድር ናይቶም ነናቶም ኣጀንዳን ረብሓን ሒዞም ዝመጹ ወጻተኛታት ክትከውን ከነፍቅድ የብልናን ኣብ ሃገርና ፍትሒ ግሉጽነት ክብሪ ሰብ ልዕልና ሕጊ ሰብኣዊ መሰል ብቑዕ ሕክምና ትምህርቲ ማሕበራዊ ኣገልግሎት ዝብላዕን ዝስተን ዘይብልና ክንስና ኣብቲ ውልቀ መላኺ ኢሳያስን ቀዳማይ ሚኒስትር ኢትዮጵያ ዶክተር አብይ አሕመድን ዝዋስኡሉ ዘለው ድራማ ንደመር ምስታፍ ግን ኣዲ ኣገዲፋስ ሓትና ኣትናፍቕ እዩ ጽላል ካብ ሕቡራት መንግስታት ኣሜሪካ نحاس 2018 برت عوات هابوني كولي تفتيرو محبئ أجمال مستير بوليتيكا نبيات أب زمن مدمر زمن جزمي بقابي زمن جبو ببون زمن أبل بهاجر سبهل الأوان نركب لنا كبرات دك هاجر إذا صحف مبار نخلص تنكفكوان تخونه دفاعين أبسلمي اندار آيات برت عوات سقطها بممرتات أب تحت زبلار استي استدالو صحفيهم زمالات ننفسنا كنفتشن ኣብቲ ጽቡቕ ኣትኩርና ክንሰርሕን ነቲ ጌጋታትና ክንእርም ክሕግዘና ይኽእል እዩ ኢለ ብዓቕመይ ንዳህሳስ ውልቃዊ ርእይቶ ከማእከል ዘዳለኽዎ ጽሑፍ እዩ ኣብዚ ዘለናዮ እዋን ዘበነ ስብከት ሰላም ብዙሕ ካብ ትጽቢት ኩልና ወፃእ ዝነበረ ገስጋስ ተራእዩ ተሓታትነት መንግስቲ ውንዙፍ ከም ውንዙፍ ጌርካ ብኣንጻሩ ተቃዋማይ ክሕተትን ስለምንታይ ተቃወምቲ ኣንጻር ሰላም ትስርዑ እንዳተባህለ ነቲ ሃዋርያት ሰላም ዝኾነ ልቦና ዝወነነ ክፈታትንዎ ንርኢ ኣለና ነዚ ክምልስ ተኾይነ ተቃዋማይ እንኳዕ ተቃዋማይ ኮንካ እንኳዕ ተቃወምቲ ድማ ኾንና እውን ይብሎም እዚ ዘብለኒ ዘሎ ዝኸሰርናዮ የለን ካበሉ ተቃዋማይ ህዝቢ ኤርትራ ዝኸሰሮ ዳህሳስ ክገብርን መወዳእታ ክስሓቕ ይመሪጹ ኣብ ልዕሊ መቃብር ስዋኣት ምሽዳን ዘይኮነ ነቲ ንብዓት ወለድን ውላድን ክደርዝ ፍሽኽቶኦምን ሰሓቆምን ምስራኤ ኣብ መወዳእታ ክስሕቕ ስለ ዝመረጸ እዩ ምኽንያቱ ዋላውን እታ ሰሓቕ ቀዳምነት ነቶም ዋጋ ዝኸፈሉ ንዕኦም ስለ ትግባእውን እዩ እዚ ዝኸተሎ ሕቶ እምበኣር ስለምንታይ ተቃዋማይ ሰላም እንዳረኣየ ኣንጻር ሰላም ዝስራዕ ንዝብሉ መብርሂ ክህብ ተቃዋምቲ ልዕሊ ማንም ሰላም ዝደልዩን ከምቲ ኣብ ደገ ኮይኖም ብተዛማዲ ዘስተማቕርዎ ሰላም ኣብ ዓዲ ካብኡ ብዝሓሸ ዓይነት ሰላም ክህሉ ዝምነዩ ፈተው ጽቡቕ እዮም ፍቅር ዝፈልጥዩ ፍቅር ዝምነን ፍቅር ዝልግስን
اتزحنخ مبزحتهم اتحقي فلطو وخنصهم نخفتو وي قوبخون وي ناب قوبو تتقع زبل مسلا زمرص يمز مسلوم ودي خنصخا خمار تعمعمكا دمصي اهتيمكا مخات ناي كسستي بزي كسي كوينوهم نناي زبن نفرادهم تقاماي اب حقف حزب ኢትዮጵያ بغاب زي كونه اب تحتي منغب غبميو مامي قومن اب تحتي رشانوميوم اصليلومن نتزنبره قال كيدان زخون قلبيت بلبون احديسوميوم اتزنبره وغ ابناي كلتيو منغستات زنبره صلئن فرعنا اند امبر اب حزبታት زنبره صكي خمزي نبرون ادا عديعم زفلطون اب تزنبره مسرته قصلا زنبرونيوم اتوم منغستات ግን بحلم نزترايوم فتحي كيرخبلو نهزبታት ገናሽል ገይሮሞም በትደሞም አክሲዖም ጥራሕ ዘይኮነ አይከሰርናን ይዋ እዚ ኸይራ አይ ዝሐለፈ እንዳበሉ ከባጩ ተራእዮም بخاز غير انا حليفنا زبلو لباماتون ገዲፎም አለው ውህበት ግዜ መቅናይ ጥራሕ ዝኾኖም ወይ ጉድ ዝብል ግዘዛ በአሰራርሓ ጋብ ዝግረሙ ካብኡ በዘይፍለውን አለው ሰብ ዘይስተው ዓለም በአር ደላይ ፍትሒ ተቃዋሙ ኾነ ኤርትራዊ በሐፈሻ ጸላኢው ህዝብ ኢትዮጵያ ከም ዘይኮነ አዳዕዲዑ ይፈልጥዩ አብነት ክህበኩም ህዝብ ኢትዮጵያ ጸላኢና እንተ ዝኸውን ስለምንታዩ እቲ ካብ አፈሙዝ ዝሃድም ዕቁባ አብ ኢትዮጵያ ዝሓትት እዚ አብ መንጎ ህዝብታት ኮይኑ ምስዝ ተአሳሰር ዛዕባ እቶም ተቃወምቲ ኢና እንዳበሉ አንጻር ረብሖም ዝጓዓዙ ከም ዘለው ዘይስተውዓሉ ክምልስዎ ዝግብኦም እዋናዊ ሕቶውን ኣሎ ነዚ ሓሳብ ክሰላሰል ዝገበረውን ስለዝኾነ ኢትዮጵያውያን ጸላእትና እዮም ለውጢ ካብ ውሽጢ ዳእምበር ካብ ኢትዮጵያ ዝመጽእ ለውጢ አየድልየናኒ ዝብሉ ከም ዝነበሩን ኩልና ንፈልጦ ሓቂ እዩ እዚ ጌጋታት ምጽብጻብ ተደልዩ ኮይኑ ዘይኮነ ካብ ጌጋታትና ክንመሃርን ሓበራዊ ማዕዲ ምስ ሓበራዊ ስራሕ ክፍተሽ ስለዝተደለየ ጥራሕ እዩ እዚኡ ነቲ መቁሕ ዘይላሕለሖን ዝብል እምንቶ ከብርህ ስለዝደለኹ እየ ሕጂ ድማ እቲ መልስ እምበኣር እቲ ለውጢ ብኢትዮጵያ ይመጽኡ ተቐቢልናዮ ዲና ኣብ ዝሓለፈ እዋን ኣብ ዘቕረብክዎ ጽሑፍ ተስፋና ካብ ሰራዊትና ኣብ ትሕቲ ዝብል ኣርእስቲ ለውጢ ብዝመጽእ ይምጻእ ንሕና ቀየስቲ ምዃንና ክንኣምን ኣለና ዝብል መትከላዊ እምነተይ ነዚ ከም ተቃዋማይ መሊሰዮ ክኸውን ተስፋ ገብር ሕጂውን ለውጢ ካብ ዝኾነ ይምጻእ ክንቅበሎን ምስኡ ከመይ ጌርና ንዋሃድን ኣብኡ ንሰርሕን ክንፈልጥ ኣለና ቀል ዓለም ኣብ ቃልሲ ክህሉ ኣይግብኦን ሓገዝ ካብ ደገ ኣድላይ ከም ዘይኮነን በዚ ኣይንደልን ምባል ኣብ ነፍስኻ ዘይምትእምማን ዘርኢ ሓቂዩ ብዙሕ ዘርዚርካ ዘይውዳእ ጉድኣት ኣሎ ግን ኣብ ነፍሱ ዝተኣማመን እኩብ ተቃዋማ ሓይሊ እንተ ዝህሉ ገለ ለውጢ ምገበረ ነይሩ ገለ ምዝኽሰትን ከምዚ ዓይነት ዕድላት ኣብ ምጥቃም እዚ ንብሎ ዘለና ውሳነ እዩ ኣብነት ከዓ ኣብ ኤርትራ ተቃወምቲ ኢትዮጵያ ኣለው እዚ ዘስግኦ መንግስቲ ኢትዮጵያ ከይፈተወ ምስኦም ዝርርብ የካይድ ኣሎ እዚ ከዓ እዩ ሓገዝን ኣጠቓቕምኡን መዓልኡን ምፍላጥ የድሊ ነይሩ ዘብለኒ እዚ ድማ ምርጫ ስለዝተሰኣነ ዳእምበር ቀዳማይ ምርጫ ከም ዘይኮነ ኩልና ንሰማማዓሉ ሓቂ እዩ ንምዃኑ እስከ ንበል ሕጂ መንግስቲ ኢሳያስ ናብ ልቡ ተመሊሱ ኣነ ምስ ተቃወምቲ ክላዘብ ይደልየ እንተ ዝብል ምስክንደ እዩ ክላዘብ ተቃወምቲ ልዕሊ 30 ኮይነምሉ ኣብ ዘለወሉ ኣጋጣሚ እንታይ እዩ ክበሃል ዘለዎ እዚ ሓደ ኣፍ ሒዝካ ምጽናሕ ኣብ ሓደ ምጥርናፍ ብኣግኡ ወዓል ሕደር ዘይግብኦ ዕዮ ክፍሊ ኮይኑ ክስራሐሉ ይግባእ ኣብዚ ሓደ ክሰማማዕ ዝኽእል ስነ ሓሳብ ምርዓ ምንበር ድሕሪ ድራር ክንገብሮ ኢና ወይ ነርክበሉ ኢና ክንብልን ክንጽበን የብልናን ምስ ኣብ ላዕሊ ዝተቐስክዎ መመላእታ ኮይኑ ዝውሕዝ ገለ ተቃወምቲ ክብሮም እንዳተቐንጠጠን ኩሉ እንዳነፈጎምን ዘይእደን ክብሪ ከፊሎም እዮም ምስ ህዝቢ ኢትዮጵያ መዓት ዳርጋ ገዓት ዝበልሉን ዘመስክር እዋናት ሓሊፍ እዩ እዚ ሕጂ ዝጭራሕ ዘሎ ከይተረኣየ ገሊኦም ባሕርና ዝደልዩን ገሊኦም ፍቅርና ዝደልዩን ዝኾኑ መሰልቲ ኣደባባይ ሓቅነቶም ክንደየናይ ከይፈለጥና ብስምዒት ምፍራድ ከቢድ እኳ እንትኾነ ንዖም ከነጻሪ እንተኾይና ብዝወሓደ ዕያር ማለት ደማውን ብሄራውን ጉርብትናውን ከም መለክዕ ሒዝና ዳእምበር ብስድሪ ቀረቡናን ኢልና ነታ ብርኩታ እምንላታን ዘይብላን ክንፈልጣ ኣይንኽእልን ግን ነቲ ውሑድ ፍርሒ ጎሲኻ እቶም ዝበዝሑ ጸገማት ከም ዘይብሎም ገለ ተቃወምቲ ድሮ እዮም ኣሚኖምን ኣስተውዒሎምን ህዝቢ ኢትዮጵያ ንኻብ ውሽጢ ዝሃድም ዝእብድ ንኽመሃር ዝደሊ ቀለም ዘቕስም ንሳልሳይ ሃገር ክኸይድ ዝደሊ ሃሪ ኣንጺፉን ተዳፋኒቑን ዘፋኑ ንኽቃለስ ዝበለ ስንቂ ኣስኒቑ ኣጀኻ ዝብል ህዝቢ ምዃኑ እቲ ዘስተውዓለ ተቃዋማይ ከዓ ቀድሚ ማንም ሰላም ዝደልን ሓርነት ኣብ ነብሱ ዝኣወጀ ከም ምዃኑ መጠን ብብርሃን ወርሒ ዘይዓግብ ድምቕቲ ብርሃን ፀሓይ ዝኣምን ሃዋርያ ሰላም ምዃኑ እዩ ዝኣምን እዚ ኩሉ ዕድላት ክንጥቀመሉ ግን ኣይከኣልናን
ምልውዋስ በዚሑ እቶም መራሕቶም ዝነበሩ ኸኣ ኣብ ፍልልያትናን ሕመቕናን ክነብሩን ናብ ደልየቶም ክዛወሩን ተዓዚብና እዚ ኸኣ ሃስያ እዩ ነይሩ እዚ ናይ ሕጂ ሰላም ንተቃዋማይ እምበኣር ሰላም ዶ ጸላም ሰላም ዶ ሰልሚ መንዩ እቲ ደላይ ሰላም መንከዩ አንጻር ሰላም ኣብ ዝብል ክፍተን ጌጋ ፍርድን ዘብጽሕ ኣይኮነን እምበኣር መዐቀኒታት ሰላም ክንድህሰቶ ኮይና ሰላም ንተቃዋምቲ ኾነ ንኹሉ ወዲ ሃገር ክኸውን ዝግብኦን እምበኣር ሰላም ንዓና ኤርትራውያን ህይወት ሓደ ካብ ሞት ከተድሕን ተኽኢላ ሰላም ህይወት ሓደ ካብ ስደት ባሕርን ሰሃራን ከተድሕንውን ተኽኢላ መልስና እወን ሰላም ዝቕጽል ሕቶ ኸኣ ኣብ ሰላም ኮንካ ትቃለሶን ኣብ ህውከት ኮንካ ትቃለሶን ኣየና ይሓይሽ ተኾይኑ ብርግጽ ኣብ ሰላም ኮንካ ትቃለሶ ይሓይሽ ስለዚ ሰላም ናይ መጀመርታን መወዳእታን ምርጫ ተቃዋማይ ምዃና ነቲ ዘይበረሃሉ ክበርሃሉ ይግባእ ክቡራት ደቂ ሃገር ከነስተውዕለሉ ዝግባአናን ብስምዒት ዘይኮነ ብርድኢት ክንርድኦ ዝግብኦ እምበኣር ንህዝቢ ማእከል ዘይገበረ ሰላም ሙሉእ ሰላም ክኸውን ይኽእል ዶ እቲ ሰላም ቅዋምና ዘየተግብር እሱራት ፖለቲከኛታትናን እሱራት ሃይማኖትናን ዘየፍትሕ ንሃገራዊ ኣገልግሎት ገደብ ዘይገብር ወታደራት ዘየጣይስ ኣብቲ ዶብ ዝርከብ ህዝብና ሽግሮም ዘይሰምዕ ሰላም ዲናዕና ዋላስ ሰልሚ ኣብ ጸላም ንሱ ንዓና ሰላም ኣይኮነን ስለ ዝኾነ ድማ ንሕና ነዘን ሕቶታት ህዝብን ጠለባቱን ግዜ እንተሂብናዮ እዚ ስርዓት ምስኡ ብዘሎ ጨቋን ዓቕሊ ከብድሃናን ክስዕረናን ስለ ዝኽእል ንሰላምን ትሕዝቶኣን ብደፍደፍ ዕሲ ክሳብ ዘይተዳህሰሰ ኣሪሓ ኡፍታ ዘይሕሰብ ምዃኑ ኣሚንና ሰላም ብቓል ዘይኮነ ብተግባር ክኸውን ክትጸዓተሉ ይግባእ ኢልና ክንሰርሕ ኣሎና ሰላም ብዘይ ውሕስነት ለዋህነት ድልየትን ክውንነትን በበይኑ ኸኣ ስለ ዝኾነ ንምዃኑ እዚ ኹሉ ጥልመት እንዳኣሻመወና ነዚ ስርዓት ደቢት ካርድ ንህበሉ ምኽንያት ኣነ ኣይርዳእንን እንታይ ኣማራጽ ኣለና ተኾይኑ ክሳብ መወዳእታ ሸጥ ማዓንታ ጽንዓት ክንውንን ይግባእ በዚ ግዜ ቅንዕና ሒዝካ ዋላውን እንተተሳዒርካ ካብ ግዜ ዘይኮነ ካብ ታሪኽ ይምሳና ገለብ ሸለብ ብዘይብሉ ብዝሓየለ ውዳበ ክንሰርሕ እንተኽኢልና ድማ ጌም ኦቨር ዘይኮነስ ምቁዋም ሰዓቱ ሕጂ እዩ ቃልሲ ኸኣ እንሆ ተጀሚሩ ብሰንኪ ዶቢና በኺርና ዝበሃል መምኽኔታ ደጊም የልቦን ኣብዚ ጉዳይ እጃም ብሬት ዓዋተ እምበኣር ህዝቢ ዋና ውራይ ክኸውን ናይ ኑዛዘ ንስሓ ክህሉ ብብርዓ ከተገድድ ይግባእ ፍትወት እዚ ስርዓት ተሊና ድማ ብክሬዲት ካርድ ኣምበር ብደቢት ካርድ ክንንቀሳቐስ ከነኽእሎን ንዕኡ ዘመቻችእ መድረኽ ምፍጣር ንዕኡን ንሃገርን ሓደጋ እዩ ስለዚ እምበኣር ውሕስነት ጠለባትና ንጥቕሚ ኩሉ ስለ ዝኾነ ቅዋም ዕርቂ ምፍታሕ እሱራት ገደብ ኣገልግሎት ዶብ ምሕንጻጽ ምጥያስን ካልእን ብዘይ ቅድመ ኩነት ክምለስ ዘለዎ ውልዶን ሕውየት ሰላም ክኸውን ይግባእ ናይ ጎረቤትና መራሒ እንተርኢናዮ ንሱ ኣብ ውሽጢ 3 ኣዋርሕ ቀዳምነት ሂቡ ዝሰርሓሎም ዛዕባታት ምስ ዝመሳሰል እዩ ነፍሲ ወከፍ ሃገር ናታ ቀዳምነታት ስለ ዘለዋን ንጠለብ ህዝባ ስምዕታት ስለ ትህብ እዚ ቀዳማዊ ጠለብ ህዝብና እዩ ብዘይ እዚ እቲ ዝድለ ዘሎ ገስጋስ ትርጉም የብሉን እቲ መዘንኡ ዝኾነ ናይ ኢትዮጵያ መራሒ ኣብ ውሽጢ 3 ኣዋርሕ ዘሰላሰሎን ዘሳልጦን ናይ ኤርትራ መራሒ ኣብ ውሽጢ 30 ዓመት ከሳልጦ ኣይረኣናን እዚ ኸኣ ተራ ሓድሽ ወለዶ ምዃኑ ኢሳያስ ክፈልጥ ይግባእ ውልቀ መላኽ ኢሳያስ ኣብ ንኡስ ዕድሚኡ ዘይገበሮ ሓደ እግሩ ኣብ ጉድጓድ ምስ ኣተወ ማና ኸዝንበልና ምጽባይ የዋህነትን ኣንጭዋ ኣብ ልቆታ ምእሳር ዘምስል እዩ ክቡራት ደቂ ሃገር ገለ ምእረምታ ዘድልዮ ሓተታ ነቲ ሓቅን ክውንነትን ዝያዳ ከነጉልሖ ስለ ዝግባእ ንሰላም መንግስትና ከም ዘምጽኦ ጌርካ ምቕራብ ሓቅነቱ ኣይግድን እዩ እዚ ተኾይኑ ፍርድና ኩናት መን ጀሚርዎ ምፍላጥ ኣገዳሲ እውን ስለ ዝኾነ እዚ ማለት እቲ ሞትን ዕንወትን መኒ ሓላፍነት ክወስደሉ ዝብል ሕቶ እዩ ዘስዕብ እቲ ውሳኔ ቤት ፍርዲ ዝወሰኖ ኩናት ኤርትራ ከም ዝጀመሮን ባድመ ግን ንኤርትራ ከም ዝተዋሃበትን እዩ ተወሲኑ ነዚ ሰላም ጽንዓት ኢሳያስ ኣየምጾን እቲ ዘገርም ብኻልእ ወገን ንመብዛሕትኡ ዘጓሃዮ እንተሎ እቲ ንዕቀት ኣብ ልዕሊ ስውኣትን ህልዋት ህዝብን እዩ እዚ ኩሉ ደም ፈሲሱ ዕሸላት በጃ ገይሩ ኸይኣክል ናይ ዶብ ሽግር ኣይነበረን ክብሎን ከሎ ጉድ ይዘብል እንቋዕ ጉዱ ኸይረኣና ኣይሞተን እዚ ዘግሃደ ሓቂ ሕቶታት ምኽታል እዩ እምበኣር ስለምንታይ ደቅና ተሰዊዖምን ሰንኪሎምን ስለምንታይ ከእዚ ኩሉ ዕንወትን ስደትን እዚ ተሓታትነት እምበኣር ሞሳ ኣየውሁቦን እዩ ንጽንዓት ኢሳያስ እቲ ዝዓበየ ስእሊ ክርአ ስለ ዝግብኦ ግን ሰላም ንመን የርብሕ ክንብል እዩ ዝግባእ ሰላም ነቲ ቅድምን ድሕርን ንጹህ ዝኾነ ህዝብን ቀያሕትን ጸለምትን ደቃ ዝኸፈለት ስድራ ቤት ይዘርብሕ እዚ ውግእ ንኹሉ ስለ ዝኸፋፈሎን ሰላም ከዓ ንመላእ ህዝቢ ስለ ዘርብሕ
بحد وجن بتخال وجن دما كاب عنوتن كيناتن انتاي ربح يركب كنبليز مرات اتزفرحن زسقن زلو كستتات كاب دحري نايدوب وق ناي حزب وق كيتجا سقات زفتر دبنا ينصلالو لو እዚ ማለት አዋሳ ኸይድካ ዓድግራት ክትበጽሕ ዘይምኽአልካ ስለምንታይ እቶም በዚ ጉዳይ ቀዳሞት ግዳያት ዝኾኑ መንድዮም ዋላስ ዘይወጽ ስምብራት ገዲፍካ መኻዲው ተደልዩ እዝን ካልእን ዘርዚርካ ዘይውዳእ ሽግራት ሻማይልካን ዓመታት ዘርኦ ዘርኢ ተመሊስካ ዘርኢ ግራት ዘይትረኽበሉ ምዃን እዩ ሕጂውን እወ ንሙሉእ ሰላም ንድሌታት ህዝቢ ማእከል ዝገበረ ነባሪ ብርሃን ንአዋሳ ኸይድካ ንመቐለ መብጻሕ ነዊሑካ درت لبقى هاريمكا مسمن دي نيرو اتي نايدوب مسحاب من دي استغودم مسمن ديو كنبرك زته مستات مالي تدغاغفتنا لومي خد كحلا تمثيلكا عينا ختنقرا سلام غربيت يصليو كم تفقر تصلي يحوات نحنا سلام مسكل إنا ندلي كاب كل تاموغو زوصت كم تا زقرطصت كدربه اي صبقون اي فتحن اي سلامن ازغبل كلهون اتزرأ زلو ناحنا مفداي تزاريخا زسرح زلو اكايدا زمسل كبر رسل زدلخي حزبتات غاسي تفطيروم نمنفس كله زبرابر ملكوتا وحيلك في الطريق اليو اب كمز عينت قلطف زقمتي انت زي توسيدو غنا السرعات ابستنا وحك سعرنا مخانو امينا ابزوان بقلطف طلبات تقاومتن دغفتن كتغبر طلباتنا ازيو كنبل يغبا بريت عواته دما برعي غازيطنياتات لسان اسرات طلابيت قوامن قدب نهاجراوي أقلقلات عرقي محبراوي هوت من محياش وزتونيا إذا خلو أب حجز تقرر كوانتخونه سلام تايو نتحجز الأو إسياس انتينا ملسو كسر رأس لازدالي كابتحاتات النت كملت سلازفتن زلنبر حق نخلو قنع مرحي يدل دلون يحلون بر أيتقمون كمتي أقدي مزقلت كو إسياس كونا زخونا مرحي أب عالم كريديت كارد راحيو كون ننزلو عدو اب غزيو كخفلو انت زي كيلو ططاو كتبلو طراحي زلكا لعل زغباون كيدو ايه زبل سب كهلو ايغبان نزد معينا حق نبل زلنا قوام مالت وعل اب منغو حزبن منغستنيو از كهلو مزخل كتبدل كلخا نتبدلكا تحاتات تخون مسئتل معدما تمسغن اب موداتا اتزسغن جنكا كبدا زلو نجر از سرعات عقمي اب زي نبر الاوان برت عواته كتصدفو زي قالت حجي اقدا مستلع على شجرات مسبننه هوكت اب لعليو مسرره عقمي مسدلبه نابسل مختدفو كبدت كوان تهلو نخط حراقن برت عواته ايداي تهبن نخلاشنن تانكن زمارخت ابو عشرة لبي اعبي انبر تنبركي خان تسعيران تماري خان اي تفلتن مرچا برت عواته بيقره وهود حيلي انت سريعه بحبار كتسرح انت صعيتا عوت نعوت زخونه حزبنا مخانو اين طراطرن سلازي دما وهدتن عرقن مركوس غيركا اجام مهرات كعزز الله مهرات حقي نقوام بزرزر اب ميديا باكل قريبوم ببتزكال نزيغاتات كنقحون كردون نتقوام بزكال زرزيركا حزبي كمهارو لي يغبا እዚ ማለት ህዝቢ ሕቶታቱ ክጸፈፍን መሰላቱን ግቡኣትን ክፈልጥ እቲ ኩሉ ክሓቶ ዝድለ ሕቶታት ክዳለወሉ ይግባእ ተቃዋምቲ ብዘይ ወዓል ሕደር ናይ ዕርቂ መደባት ከተኣታተውን ይግባእ እዚ ኣብ መንጎ መንግስቲ ኢትዮጵያን ኤርትራን ዝተገብረ ምስሉይ ዕርቂ ከም ኣብነት እንተወሲድናዮ ንኣስታት 100,000 ህይወት ዝበልዐን ኣሽሓት ካብ ቤቶም ዘማዛበለ ኩናት ጎስዮም ተዓሪቆም እዚ ከም ኣብነት ተወሲዱ ናይ ዕርቂ መስርሕ ክትኣታቶ ኣለዎ ተቃዋምቲ ናይ ሓሳብ ፍልልይ ደኣምበር ናይ ደም ምፍሳስ ፍልልያት የብሎምን እዚ ኸኣ ክእመነሉ ኣለዎ ስለዚ ኣብቲ ዝግበር ናይ ምስጓም ድማ ኣጀንዳ ካብቲ ኣኼበኛ ክወፅእን ንዕኡ ንቅድሚት ዘሳልን ዘደንፍዕን ስራሕ ሓዊሱ ክሰርሓሉን ኣብ ክንዲ ሓድሽ ውድብን መደብን ኣውፂካ ዝኸይድ ግዜ ንምቁጣብ ማለት እዩ ነቲ ዝነበረ ምርኩስ ጌርካ እቲ ዝሓሸ ዘሰማምዓካ መሪፅካ ምውሳድ ናይ ምልውዋጥ ሓበሬታ ተእንግድ ናፃ ዝኾነት ኮሚቴ መሪፅካ ምስራሕ ህዝባዊ ኣኼባታት ብመራኸቢታት ፌስቡክን ካልእን ብቐጥታ ክኸውን እቲ መልእኽቲ መታን ናብ ኩሉ ክበፅሕ ምክንያቱ እቲ ዝድለ ዘሎ ከመይ ጌርካ ህዝቢ ተንቅሕን ሓበሬታ ናብ ህዝቢ ተብፅሕን ካብ ህዝቢ ሕቶታት ትቕበልን ትምልስን ህዝቢ ከመይ ጌሩ ኣካል እቲ መስርሕ ይኸውንን እንታይ ኢሉ ክሓትት ከም ዘለዎ ንምፍላጥን ስለ ዝሕግዝን እዝን ካልእን ወሲኽካ ምስራሕ እዚ ማለት እቲ ዝበዝሐ ቃልስና ብሚድያ ክኸውን ኣለዎ ዝብል ርእይቶ ድማ ኣሎኒ ኣብ መወዳእታ ነዚ ኩሉ ክሳለ ብረት ዓዋተ ናብ ብርዒ ዓዋተ ተቐይራ ጭራሓ ድማ
ተሳሒብካ ካብ ምውዳቕ ተደጋጊፍካ ምትሳእ ኣብ ትሕቲ ዝብል መስመር ክሳገም ኣለዎ ትብል ሓውኹም መሐመድ እስማዒል ኦክላንድ ካሊፎርኒያ ነሓሰ 2018 كبرات تخاتلت دمت السنة نايلوم مدبنا بزي فتصام صباح بخالد خستوك ساب نملسكم بسلام صنحو